ፈጣን እዩ፣ ሓሪፍ እዩ እኒኦ ዝዳ። ሰላማት ደቂ ዓበይቲ፣ ከመይ እኒኦኹም? ሎማዓንቲ እንታይ ከርእየኩም፣ ብዛዕባ ነፃ ኢንተርኔት ዳታ ኣለና ዝገርም ኣፕሊኬሽን እየ ከርእየኩም። እዛ ኣፕሊኬሽን ሃመይ ገይሩ ነፃ ኢንተርኔት ዳታ ከምለና ኩላ ስቴፕ ባይ ስቴፕ ክሳብ መጨረሻ ከርእየኩም እየ። ንስኹም ለ እዛ ቪድዮ ክሳብ መወዳእታ ተኸታተሉዋ። ላይክ፣ ሰብስክራይብ ድማ ኣይትረስዑ። መጀመርያ እዛ ኣፕሊኬሽን ካብ ፕሌይ ስቶር ኣውርድዋ። ኢንተርኔት ፐርሰር ኢልኩም ሰርች ግበርዎ። እዛ ኣፕሊኬሽን እዛ ኣነ ለርእየኩም ኣለኹ እዚኣ እያ ትመስል። ዳውንሎድ ግበርዋ። ካብኡ ኣብዚኣ ናብዛ ኣፕሊኬሽን ኣቲኹም እንታይ ከም ትገብሩ ኩላ ስቴፕ ባይ ስቴፕ ከርእየኩም እየ። ተኸታተሉኒ። መጀመርያ ዳታ ወልዕ እሞ እዚ ቴሌግራም ጆይን ግበሩ ምናምን ኢሉ ኣሎ። ይጽናሐልና እሞ እዚ ይጽናሐልና እዚ። ካብኡ ናበይ ኢና ንኣቲ? ሰርቨር ትብላ ላብዚኣ ናብዛ ምልክት ዝገበረልኩም ኩሉ ንኣቲ እሞ ኣብዚ ደስ ዝብለና ሰርቨር ንመርጽ ማለት እዩ። እዚ ችግር የብሉ፣ ኣየገድስ እዩ። እዛ ዋና ኣበይ እያ እኒኣ? እዛ ኦል ካንትሪስ ትብላ እዚኣ። ኣብዚኣ ትኣትዩ እሞ ዘለኹም ዓዲ ኢኹም ኣብዚኣ ትእልሱ ወይ ሰርች ትገብሩ። ኣነ ኢትዮጵያ እንደ እኒኦኹ ኢትዮ ቴሌ ፍሪ ትብላ እዚኣ ርእይዋ ማለት እዩ። ሳፋሪኮም ለ ሳፋሪኮም ብዳኬና ትጥቀሙ ትኽእሉ ኢኹም ትደለኹም። ካብኡ እዛ ላዕሊ እኒኣ ሰለስተ ሰረዝ ንኻ እሞ ሞባይል ኔትወርክ ንኣቲ፣ ሞባይል ኔትወርክ ልብል ንኣቲ። ኣብዚኣ ቀንዲ ትገብርዋ ዘለኩም እንታይ እዩ? እዛ LTE ትብላ፣ እዛ ፖን ትብላ እዚኣ ችግር የብሉ፣ ዋላ 1 ትኹን 0 ትኹን ችግር የብሉ። ግን እዛ LTE ትብል ናይኹም LTE ትኾን እኒኦ። መጀመርያ ከምቲ ኮይና ካሊእ እያ ትመፀኩም። ስለዚ LTE ግበርዋ፣ LTE ፈጣን ስለ ዝኾነ LTE ግበርዋ። እዚ ኔትወርካት እዩ፣ ግን LTE ግበርዋ። ካብኡ ድሕሪ ትምልስ እሞ ላዛ ዝነበርናያ ላዛ ናይ መጀመርያ እዛ ሰዓት ትሪእዋ ኣለኹም 00 ትብላ ኣድ ታይም ኢልና ንውስኸላ። ግን ኣድ ታይም ንብላ ተኮይና ዝተወሰነ ቅርሺ ወይ እንደገና ሜጋባይት ክህልየና እኒኦ ኣስኪምና ማለት እዩ። እቲ ኣድቨርታይዝ ኢና ንርኢ። እዘን ኣድቨርታይዝ መርኣይትና እዛ VPN ኮኔክት መግበሪ ዝተወሰነት ቅርሺ ትህልየና እኒኦ፣ ወይ 1 ቅርሺ 2 ቅርሺ ይኹን ወይ ዝተወሰነ ሜጋባይት ማለት እዩ። ኮኔክት ምስ ገበርና ድሕሪኡ በቃ ከም ደስ ዝብለና ንጥቀም ንኽእል ኢና። ኸዚ ኣድቨርታይዝ ክርእዮ እሞ 1 ሰዓት ፈረቓይ ኢንተርኔት ይህበኒ ማለት እዩ። ኸዚ ርእየ ኣለኹ ኣድቨርታይዝ ካብ 1 ሰዓት ፈረቓይ ትኾን። ለለ ንውስኽ ተደሊና ካብዚ ንላዕሊ ኣድ ታይም ንብል እሞ ለለ 3 ሰዓት ትኾነልና ማለት እዩ። ሓንቲ ኣድቨርታይዝ ብረኣና ቁፅሪ 1 ሰዓት ፈረቓይ ኢንተርኔት ይሁና ማለት እዩ። ሕና ኣድቨርታይዝ ንሪኦ ኣሎ ሶም ነፃ ኢንተርኔት ይሁና። እዛ ኣድቨርታይዝ ተበዚሓ እንዲያ ትኾን 30 ሰከንድ እያ። ካብ 30 ሰከንድ ኣይትበዝሕን። ሕና 30 ሰከንድ ንርኢ፣ እሶም እንደገና 1 ሰዓት ፈረቓ ይሁና ማለት እዩ። ኸዚ ን3 ሰዓት ዝኣክል ነፃ ኢንተርኔት እኒአኒ ማለት እዩ። ኸዚ ስታርት ንብላ ኮኔክት ንገብራ ማለት እዩ። ስታርት ንብል እሞ ኮኔክት ንገብራ። ካብኡ ኮኔክት ምስ ገበርናያ ከምዚኣ ትመፀና፣ ብላዕሊ ሜሴጅ ለ ኮኔክትድ ኢሉ ይመፀና ከምዚ ማለት እዩ። ካብኡ ኮኔክት ኢላ ኣለና እኒኣ ንወፅእ እሞ ቸክ ንግበሮ ኣብ ፌስቡክ ወይ ኣብ ዩቱብ ኣቲና ፍጥነቱ ቸክ ንግበሮ። ከርእየኩም ቸክ ገይረ። ፌስቡክ ኸዚ ንኣቲ እሞ ፈጣን እዩ፣ ሓሪፍ እዩ እኒኦ ዝዳ። ኣብ ዩቱብ ለጭ ኣቲና ቸክ ንገብሮ። ፍጥነቱ ትርእይዎ ኢኹም። ረዮ ፈጣን እዩ እኒኦ ማለት እዩ። ከምዛ መጀመርያ ዘለኹም ግን ትርስዕዋ ዘይብልኩም እንታይ እዩ? ዝተወሰነት ቅርሺ ትህልየኩም እዩ። እዘን ኣድቨርታይዝ መርኣይና እዛ VPN ኮኔክት መግበሪ ማለት እዩ። ካብኡ ነፃ ኢንተርኔት ከም ደስ ዝበለኩም ክትጥቀሙ ትኽእሉ ኢኹም። ኣነ ኣብዚኣ ወዲአ እኒአኹ። እዘን ኣነ ዝረኣኹም ኩለን ትኽክል ግበርወን። ሕቶ እንተሃልዩኩም ኣብ ኮሜንት ጸሓፉለይ፣ ክምልሰልኩም እየ። ላይክ፣ ሰብስክራይብ ድማ ኣይትረስዑ። ንዓይ ዓቢ ሓገዝ እያ። ኣነ እዚኣ ወዲአ እኒአኹ። ይመችኹም።